ሰብ ገዛ ኣለኽን ዶ? ሰላም ንዓኹም ዝኸበርኩም ተኸታተልትና፣ ዝተፈላለዩ ኣጋጣሚታት ብምጥቃም ብመደብ ሰብ ገዛ ደሃይ ስነ ጥበባውያን ነቕርበልኩም መደብ እዩ። እዚ መደብ እዚ ኣብ ስነ ጥበበኛታት ጥራሕ ዝተሓጸረ ከይኮነ፣ ኣብ ኩሉ ሰብ ገዛ ኣቲና ኣለኹም ዶ ሰብ ገዛ ክንብል እኳ እንተዘይጸላእና፣ ግን መዚ ዘለና ግዜ ንኹሉ ክኣኽለልና ስለ ዘይንኽእል፣ ነቶም ከም ኣርኣያ ሕብረተሰብ ኢልና ንሓስቦም ስነ ጥበበኛታት ኣኣብ ዘለውዎ ቦታ ከይድና ንባጻጻሕ ከም ዘለና ንምርኣይ እዩ። ጽቡቕ ኣለኹም ነይሩ። ዝበዛሕና ኣብ ስደት ምህላውና፣ ነዚ መደብ ኣርኣያ ጌርና እንተነፋዕና መዓልታዊ፣ እንተሓመቕና ከኣ በዚ ኣጋጣሚ ምኽንያት ተጠቂምና ተሌፎን ናይ ምድውዋል፣ ከመይ ኣለኺ፣ ከመይ ኣለኻ ክንበሃሃል ኣለና። ከመይሲ ከምቲ ክትብሎ ዝጸንሐት፣ እንተ ደኣ ጌርና ሰብ ስኢኑ ዝሽገር፣ ዝጭነቕ ኣይክህልወናን እዩሞ ሓድሕድ ንባጻጻሕ። ደጊምና ደጋጊምና ርሑስ ሓድሽ ዓመት፣ ዓመተ ምትሕቑቓፍ፣ ዓመተ ፍቕሪ፣ ዓመተ ሽሻይ፣ ዓመተ ምትእኽኻብ ይግበረልና እብል። ምሳኹም ዘለኹ ቅሳነት በየነ ምስ መሳርሕተይ ሜላት ገብረመስቀል። ምሳና ሓቢርኩም ክትጸንሑ ደጊምና ደጋጊምና ንነግረኩም። ርሑስ ሓድሽ ዓመት ይግበረልኩም። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ዎሽ ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኣቨካዶ፣ ዕረን መዓርን ተዋጽዩን ተጸቒጡን ዝዳሎ ንጹህ ሳሙና ኮይኑ፣ ብተጎሮ፣ ረሃጽ፣ ርስሓት ሰብነትን ካልእን ምስ እንሽገር፣ መጀመርታ በእዳውና ኣብ ሰብነትና ብምሽባጥ፣ ጸኒሕና ብመፋሕፍሒ ሰብነት ክሳብ ዝዓፍር ብምፍሕፋሕ፣ ጽሩይን ወላህላህ ዝበለን ቆርበት ሰብነትና ክምለስ ይገብር። ካብ ዝኾነ ፕሪዘርቬቲቭ፣ ጨናን ኬሚካልን 100% ንጽህንኡ ዝሓለወ ኮይኑ፣ መዓልታዊ ክንጥቀመሉ እውን ንኽእል። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ጌርኩም ብቐጥታ ክትረኽቡና ትኽእሉ። መደባትና ቀጻሊ እዩ ዘሎ፣ ዝኸበርኩም ተኸታተልትና። ሕጂ ድማ ናብ ሓንቲ ስነ ጥበባዊት ሓፍትና ኢና ኸይድና ዘለና። ምሳና ሓቢርኩም ጽንሑ። እንኳዕ ደሓን መጻኺ። ሉሌ፣ እንኳዕ ደሓን መጻኺ። እንኳዕ ደሓን ጸናሕክን። ሉሌ ሓፍትና፣ እዛ መደብ እዚኣ ብሰብ ገዛ ኮይና፣ ኣብ ስነ ጥበብ ሃገርና ዝነጥፉ ዘለዉ ኣርቲስት ብመንገዲ እዛ መስኮት ከዓ ምስ ተዓዘብትኹም ደገፍትኹም ተራኽበኩም መደብ እያ። መደብና ትከታተልያ ኢኺ? እዎ። ኣረ እሺ፣ ካብ ስራሕኪ ስለ ንእሽተይ ዕድል ዝሃብክና ብጣዕሚ ነመስግነኪ። ኣካል ናይዚ መደብና ምዃንኪ ከዓ ብልቢ የመስግነኪ። ጸገም የለን። እሺ፣ ሉሊ ናባኺ። እሺ ሉሌ፣ መጀመርያ እዚ ዕድል ስለ ዝሃብክና ብጣዕሚ የመስግነኪ። ኣብ ስነ ጥበብ ኣጀማምራኺ ከመይ እዩ? በየነይቲ ስራሕ ኢኺ ጀሚርኪ? መጀመርያ ቴንኪዩ ንስኽን ከማን ኣኽቢርክን ስለ ዝመጻኽን። ናይ መጀመርታ ዝሰራሕክዋ ስራሐይ ኣብ 2012 ብደራስን ዳይሬክተርን ዘርእሰናይ ዓንደብርሃን ዝተደርሰት ስራሕ እያ ነይራ፣ ማስኬራታት ትብል ፊቸር ፊልም። ብኣ ናይ መጀመርታ ስራሐይ ጀሚረ ማለት እዩ። ኦኬ። እታ ናይ መጀመርያ ስራሕኪ እዚኣ ማስኬራታት እንታይ ፍሉይ ጦብላሕታ ወይ እንታይ ፍሉይ ተሰሚዕኪ ክትሰርሕያ ከለኺ? ፊድባክ ናይ ሰብኪ ከመይ ረኺብኪ? መጀመርታ ከም ኣንብብያ ኢሉ ምስ ሃበኒ ዘርእሰናይ ካብ ፍርቂ እየ ደዊለሉ። ብጣዕሚ ስለ ዝፈተኽዋ ማለት እዩ። ስቲል ክሳብ ሕጂ ከዓ ካብቶም ቀዳሞት ዘድንቖ ዝፈትዎ፣ በቃ ምስኡ ክሰርሕ ዝደሊ ደራስን ዳይሬክተርን ዘርእሰናይ ዓንደብርሃን። ንዕኡ እውን ናይ መጀመርታ ስርሑ እያ ነይራ፣ ንዓይ ከዓ ናይ መጀመርታ እያ ነይራ። እሞ ከዓ ሜይን ካራክተር ስለ ዝሃበኒ ማራ ተሓጒሰ፣ ደስ ኢልኒ ገለ ዝሰራሕክዋ። ካብተን ማራ ዝፈትወን ፊልምታት እየን ስቲል ክሳብ ሕጂ። ናይ ህዝቢ ፊድባክ ግን ክሪኦ ኣይከኣልኩን። ምክንያቱ 2012 ንዓኣ ሰሪሐ፣ 2013 መጨረሻ መጀመርታ እየ ወፂአ። ሕጂ ከይተዘርግሐት ስለ ዝወፃኹ ብዙሕ ፊድባክ ናይ ሰብ ኣይረኣኽዎን ነይረ። ሉሌ፣ ብጀካ ኣብ ምውሳእ ኣብ ድርሰትን ዳይሬክትን ትነጥፊ ኢኺ። ካብተን ብሉጻት ደረስትን ዳይረክተራትን ናይ ዓድና ኢኺ ድማ። ኣብ ምንታይ ኩነታት ከለኺ ክትጽሕፍዮ እዩ? ኣብ ምንታይ ኩነታት ከለኺ ክትጽሕፍዮ እዩ ደስ ዝብለኪ? ከምዚ ፍሉይ ኩነታት ገለ እኳ ኣይመርጽን እየ። መጀመርታ ኣብ ርእሰይ ዝውድኦ ዝኾነ ስራሕ ማለተይስ ነዊሕ እየ ደሰላስሎ። ንምጽሓፍ ተኾይኑ ግን ንጎ ተስየ ዋላ ክጽሕፍ እኽእል እየ። ጥራይ በይነይ ክኾን ኣለኒ። ሰብ ካብ ጥቓይ ጥራይ ክህሉ የብሉን እምበር ኣብ ዝኾነ ኩነታት ኣይመርጽን እየ። ዝኾነ ቦታስ ኣብ ዝኾነ ቦታ ክትጽሕፊ ትኽእሊ። ጥራይ ጽምዋ በይነይ ዋላ ኣብ ገዛ ይኹን ገለ ጸገም የብሉን። ብዙሕ ዝበለ ስርሓት ኣበርኪትኪ ኢኺ ናብ ህዝቢ። ብቁጽሪ ክንደይ ይበጽሕ? ብቁጽሪ 10፣ እስከ ብዘይ ሾርት ሙቪ 12 13 ኾና እየን። ካብ ናትኪ ኣልያን ራይቲንግ ወፂኡ ማለት እዩ? ኩሉ ኩሉ። ኦኬ። ኩሉ ኩሉ ስኒ ካብ ሾርት ሙቪ ወፃኢ 12 14 ገለ በፅሓ ኾና እየን። ምስ ሾርት ሙቪ ገለ ሓዊስካ ከዓ 15 16 ገለ። ቶታል ዋላ ካብ ናትኪ ወፃኢ ስራሕ ሲ ስራሕኪ ቶታል እዩ ዝብለክ ናብ ህዝቢ ዘቕረብክዮ። ኣሃ፣ ብጀካ ኦኬ። እቲ ተኣልዮን ትደርስዮን ሲ? ኩሉ ኩሉ እንዲ። እወ፣ እወ፣ ኩሉ ሙሉስ ክንደይ ሰሪሕኪ ኣለኺ? ከምኡ እዩ፣ ከምዚ ሓደ ክልተ ገለ ኢለ ይቆፀርክዎም፣ ግን እወ። ብገምጋም ክሓስቦ ብገምጋም። ከለኹ 20 ገለ በፂሑ ይኸውን። ኩሉ ኩሉ ማለት እዩ። ዋላ ዘይተዘርግሐ ገለ ገለ። እወ። 20 እንተኾነ እዩ፣ ልዕሊኡ ኣይበፅሕን። እሺ፣ ፅቡቅ። ኣብ ድርሰትን ዳይረክትንን መን ጸሊኪ? ጓል ኣንስተይቲ ስለ ዝኾንኪ ከዓ እቲ ዕድል ንዋልድ ክትመርፂ ደስ ምበለኒ ነይሩ። እዋ፣ ብርግፅ ከዓ ብዙሓት እንዲዮም፣ ግን ሓንቲ ብጣዕሚ ዝፈትዋ ደራሲት ዳይሬክተር ኣላ ኣብ ኤርትራ። ካብ ብንእሽተይ ከዓ ዝሪኣ ዝነበርኩ ማለት ራሄል ተወልደ ብጣዕሚ እየ ዝፈትዋ። I don't know ንምንታይ ብዙሕ ስራሕ ገለገለ ኣይሰራሐትን፣ ግን እቲ ዝሰራሐቶ ብጣዕሚ ፅፉፍ፣ ከምዚ ብፍላይ ሽኮሪናታት ከምዚ ብንእሽተይ ከለኹ ገለ ክሪኣ ገለ ከለኹስ ከምዚ ምሻሎ ብጣዕሚ እየ ዘድንቓ። በቃ ከመይ ገይረ ክገልፀልኪ፣ ራሄል ተወልደ ሽኮሪናታት ጉዕላይ ገለ ዝፀሓፈት ደኣለየት ማለት እዩ። ብዙሕ ስራሕ የብላን፣ ግን ካብቶም ቶፕ ዝፈትዎም ደራሲትን ዳይሬክተርን ናይ ሃገር። ራሄል ተወልደ እያ ጸልያትኪ ማለት እዩ። እዋ፣ ጸልያት በይና ኣይኮነትን፣ ግን ካብ ኣዋልድ እንተልክን ንሳ እያ በቃ። ኣብ ዓውደ ስነ ጥበብ ከም ጓል ኣንስተይቲ መጠን ንኹላትና ሲ ዝኾነ ማሕለኻታት ይገጥመካ እዩ። ኣብ ኣካል፣ ኣብቲ ስራሕ ኣካል ስለ ዘለና ከም ሉል ከ ከም ዝበድህ እየ ትብሎ የለክ ዶ? ካብ ፍቕሪ ዝተላዕለስ ብዙሕ መስዋእቲ ንኸፍል ኢና። እዋ። ግን ዘይትርስዕ እያ እንታይ እያ? ውይ፣ ነዊሕ እዩ ማራ። ንእሽተይ ድሓን። ሓፍተይ፣ ማራ ነዊሕ እዩ። ክበዝሕ መዓት እዩ። መጀመርታ ኣብ ኤርትራ ገለ ወላ ሓንቲ ይጋጠመኒ። ከማንሲ ዶ ይጽበዮ ከምዚ ምሻሎ፣ ይግባኣኒ እዩ ደይብሎ ዕድል ገለ እዩ ዝመጸኒ ነይሩ። ኣብ ኤርትራ ከለኹስ ብዙሓት ቀልጢፈ ደረስ ትረክብ ነይረ፣ ገለ ገለ። ኣብዚ ምስ መጻኹ ደሕለፍክዎ ግን ማራ ብዙሕ እዩ ነይሩ። ከምዚ ኮፍ ኢልና ካልእ መዓልቲ ነዊሕ ገለ ገለ ስለ ዝኾነ ማለት እዩ። ግን ድኾነት ጓል ኣነ ጥራይ ደይኮንኩ፣ ግድን ኢኻ ብዙሕ ነገር ኢኻ ትሕልፍ። ዋላ ኢቭን ብሓጺር ስኒ ንሓደ ካሜራማን ድዩ ኤዲተር ድዩ ጓል ኮንካ ክትድውለሉ ከለኻን ወይ ወዲ ኮይኑ ስራሕ ኣለኝ ክትድውለሉ ከለኻን እሱ ጥራይ ከማን ኣኽለካ ማለት እዩ። That's why ዋላ ኣብ ዳይሬክቲንግ ኩሉ ግዜ ዝኾነ ወዲ ምሳይ ክህሉ ይመርጽ እየ ኣነ። ካልኣይ ማለት እዩ። ምኽንያቱ፣ ነቶም ተዋሳእቲ፣ ነቲ ዳይሬክተር፣ ነቶም ተዋሳእቲ፣ ነቶም ኤዲተራት ገለ ገለ ካብ ኣነ ክድውለሎም፣ እቲ ወዲ ክድውለሎም ከሎ ይኸብዶም። ስለ ዝረኣኽዎ ኣብ ናይ መጀመርታ ስራሐይ ከ ማለት እዩ። ሕጂስ ከቢድ እዩ። እዚ ዝወሓደ እዩ ከማን እዚ። ሓደ ስነ ጥበባዊ ኣብ ውልቃዊ ባህርያቱስ ከመይ ክኸውን ኣለዎ? ኣብ ሰዓት ይኹን ኣብ ዝኾነ ሓደ ስነ ጥበባዊ ከንጸባርቆ ኣለዎ ትብልዮ ነገራትስ እንታይ እዩ? ሕራይ። ሕጂ ኣነ ድኾንኮ ደይኮንስ ክኸውን ደለዎ ስለ ክኸውን ዝሓተትኩ ደለዎ፣ ኣነ። እዎ። ሓደ ትሕትና ክህልዎ ኣለዎ እየ ዝብል ኣነ። ምኽንያቱ ስነ ጥበብ ስራሕ ናብ ህዝቢ እዩ ዝቐርብ። ህዝቢ እዩ ከዓ ሓፍ ዘብለካ፣ ክሳይ ዝገብረካ። So ነቲ ትሒቱ ዝርእየካ ሰብ ትሕት ክትብለሉ ኣለካ ይብል ኣነ። እዎ። ምስ መሳርሕትኻ ኣብቲ ዘለኻዮ ከዓ ከምኡ ሰዓትካ ተኽብር፣ ነቲ ስራሕ ተኽብሮ። ከምዚ ስኢልካ ስለ ገንዘብ ወይ ንኻልእ ደይኮነሲ ነቲ ስራሕ ፈቲኻዮ ኣኽቢርካዮ ዋጋ እንዳኸፈልካሉ ክትሰርሖ ኣለካ ይብል ኣነ። ብምኽንያት ሓድሽ ዓመት ካብ ተራኸብና ቅንያት ሓድሽ ዓመት ብኸመይ ትዝክርዮ? ብኸመይ ከ ሕጂ ትሕልፍዮ ኣለኺ? ውይ፣ ማራ ክፈትዎ መዓት እየ። ዲሰምበር ማራ ዝፈትዋ ወርሒ እያ። ካብ ኩለን ኣዋርሕ ማለት እዩ። ብጣዕሚ እየ ዝፈትዋ። ከምዚ እንድዒ ከምዚ ዋላ ኣብ ቫኬሽን ኣይሃሉ፣ ዋላ ኣብ ኤርትራ ከለኹ ማለት እዩ፣ ዋላ ኣብዚ ቫኬሽን ኣይኮንኩን ዘለኹ። ሕጂ ግን በቃ ከምኡ ከምዚ ኣብ ቫኬሽን ሙድ ዘለኹ ኮይኑ እዩ ዝስምዓኒ ዲሰምበር ክትኣቱ ከላ። ዝፈትዎ ኣውደ ዓመታት ክሪስማስ፣ ኒው ይር ገለ ዘለዎ እያ። ማራ ጽቡቕ የሕልፎ ኣለኹ ዋላ ኣነ። ዋላ ኣብዚ ዓዲ ጽቡቕ ትሕልፊ ኣለኺ? ዋላ ኣብዚ ዓዲ እዋ። ኦኬ። ኣብዚ ሓድሽ ዓመት ሓድሽ ስራሓት ካባኺ እንታይ ኢና ክንጽበ ሕጂ? እንታይ ድሕሪ ሓድሽ ስራሓት ዓመት? ክትክልና ኢኺ ክትመጺ? ድሕሪ ሓድሽ ዓመት? ድሕሪ ሓድሽ ዓመት። ድሕሪ ሓድሽ ዓመት፣ ብናይ ፊልም ተኾይኑ ዝተጀመራ ጽሑፋት ኣለዋ፣ እሰን ክውድአን ሓስበ። በቲ ናይ ዩቱብ ቻነል ተኾይኑ ከዓ፣ ባዕለይ ፕሮዲስ ክገብር ማለት ብንእሽተይ ክጅምር ኣለኒ ኢለ ሓሲበ ኣለኹ። ካልእ እወ በቃ ሓንቲ ሕጂ ተዳልዩ እዚ ኣሎ ገለ ድብሎ ግን የብለይን። ጽቡቕ። ብምኽንያት በዓል ሓድሽ ዓመት ናይ ኤሪ ዝተዳለወ መደብ ሳፕራይዝ ክንገብረኪ ኢና መፂና። ግን ሳፕራይዝ ክብል ከሎ ከዓ እንታይ ዘኪረ መስለኪ? ሳፕራይዝ ፓኬጅ ትብል ኣላ እቲ መደብ። እወ። ብዛዕባ እስከ ገለ በልና። ሳፕራይዝ ፓኬጅ ሓዳሽ ዝጀመርኳ ቢዝነስ እያ። ኣጀማምርኣ ከዓ ዋላ ካብ ካልእ ኣጋጣሚ ከማን ተዛሪበ ነይረ፣ ብሕጂ ዝዝርጋሕ ማለት እዩ። ካብ እቲ ኣርት ከም ዝሪኦ ዘለና ኣይሰርሕን እየ ዘለኹ ብዙሕ። ከምዚ ተኸታታሊት ሓንቲ ሒዘ ነይረ፣ ናተይ ከዓ ሓንቲ ዘርጊሐ ገለ ተደይኮይኑስ ኣይሰርሕን እየ ዘለኹ። ከምኡ ምዃኑ ምኽንያት ከዓ ከምዚ ግድን ቢዝነስ ክጅምር ኣለኒ ኢለ ስለ ዝሓሰብኩ እየ ነቲ ኣርት ሲ ምንጪ ኣታዊ ናይ ገንዘብ ክገብሮ እየ ዘለኹ። እምበር ኣብ ሰሙን ሰለስተ ኣርባዕተ ስራሕ ሒዝካ ከናብረካስ ይኽእል እዩ። ዝኾነ ቢዝነስ ክጅምር ኣለኒ ኢለ ሓሲበ። ሽዑ ኣጋጣሚ ኦገስት ናተይ በርዝደይ ነይሩ። ሓፍተይ ሰዲዳትለይ ከምኡ ከምዚ ኣነ ሕጂ ዘዳልዎ ዘለኹ ፓኬጅ ከምኡ ሰዲዳትለይ፣ ጊፍት፣ ዋይን፣ ገለ ምልታት ዕምባባ፣ ገለ ኬክ ሰዲዳትለይ። ሽዑ እቲ ኣይድያ መፂለይ፣ ምክንያቱ ብኤርትራውያን ኣይተጀመረን እቲ ስራሕ። ካልኦት ናትና ከዓ ዝበዝሐ ህዝብና ኣብ ስደት እዩ ዝነብር፣ ኣብዚ ከዓ ብዙሕ ሰብ ኣሎ። ሶ ነቲ ህዝቢ ነቲ ብዚ ዘሎስ ካብ ኮለል ኢሉ ባዕሉ ከይዱ በጊዕ፣ ባዕሉ ከይዱ መስተ፣ ባዕሉ ገለ ገለ ካብ ድገዝእ ንሕና ስርሑ ነቃልለሉ ማለት እዩ። ኣነ ምስ ፓርትነረይ ኮይነ ሰርሖ እቲ ስራሕ ማለት እዩ። ብከምዚ እያ ተጀሚራ ኣላ፣ ስቲል ከዓ ትሰርሕ ኣላ። ጽቡቕ። ብምኽንያት ሓድሽ ዓመት ተመሓላልፍዮ መልእኽቲ፣ ናይ ዮሃና መልእኽቲ ይኹን ዝኾነ ተመሓላልፍዮ መልእኽቲ እንድሕር ኣለኪ ዕድል ክበኪ። መጀመርታ ንዓኹም ንምሉኣትኩም ኣብ ዘለኹም ክሩ ርሑስ ቅንያት ሓድሽ ዓመት ልደትን ይግበረልኩም። ብድሕሪኡ ንመላእ ህዝቢ ኤርትራ፣ ንመላእ ህዝቢ ዓለም ሰላምን ፍቕርን ዘለዎ ዓመት ክኾነልና፣ ኲናት፣ ወረ ኲናት ኩሉ ጠፊኡ፣ ከምዚ ናይ ብልጽግና፣ ናይ ሰላም፣ ናይ ከምኡ ናይ እንሻሎ ናይ ራህዋ፣ ናይ ተስፋ ዓመት ክትኮነልና ከዓ ተስፋ ገብር። ኣሜን። ናይ መወዳእታ ሕቶ፣ ከም ደራፊት፣ ከም ጸሓፊት ድማ ብዙሕ ስራሓት ኣበርኪትኪ ኢኺ ብዛዕባ ከም ጓል ኣንስተይቲ ኸ ዝኾነት ጓል ኣንስተይቲ ጀማሪ ሳፖርት ትገብሪ ዶ? እዋ፣ ኣይ ቲንክ ኣነ ይገብር እየ ዝብል። ከምዚ ንጸሓፊት ጥራይ ኣይኮነስ ንዝኾነት ጓል ማለት እዩ። ኣብ ዝኾነ ኣብ ምውሳእ፣ ኣብ ኣለያ፣ ምሽ ዝኾነ ትጅምር ተበግሶ ዘላሲ ሳፖርት ትገብሪ ዶ? እዋ። ወይ ድሌት ንዘለዎን ሰባት? እዋ፣ ብጣዕሚ ይመስለኒ። ይገብር እየ ዝብል ኣነ እንደ። ኦኬ። እሞ ናይ ኤርቢቲ ሳላ ህያ ሳፕራይዝ በልና ኔሎ ኣምፅያ። እዚኣ ከዓ ሉሌ ብምኽንያት ሓድሽ ዓመት ካብ ኤሪቢት ዝተበርከተትልኪ ህያብ እያ። Oh my God, thank you. እውይ፣ ክትፅብቕ ኣብ ቅድሚ ኣምላኽ። ፈቲኽያ? ብጣዕሚ። ጽብቕ። እውይ፣ በስመ ኣብ። እዚኣ ከዓ ኣላታ። እውይ፣ ርኣይዋ በጃኹም። Oh my God, thank you so much ኣብ ቅድሚ ኣምላኽ። Thank you. ጽቡቕ። ገንዘብኩም ኣነ። እዚኣ ኣስተውዒልክላ ኣለኹ ዶ? ጽምብላሊዕ። እዚኣ ከም ጽምብላሊዕ፣ እዋ። ጽምብላሊዕ ስራሕ ንኽነዘክረኪ፣ ከምኡ እውን መዘከርታ ንኽንኮነኪ፣ እዚኣ ቡክ ከዓ ከም ጸሓፊት። ከም ደራሲት፣ ከም my ጸሓፊት፣ ከም ደራሲት God። ንኽትቅጽሊ ድርሰታትኪ ተባብዕ እያ። እው፣ ክጽብቕ በጃኹም ሳብስክራይብ ግበሩ። ከመይ ፈቲኽዮ? ብጣዕሚ ኣብ ቅድሚ ኣምላኽ ማራ በቃ። እዚኣ ከዓ ጾር እዮም ኣሰኪሞም ዘለዉ ድርሰት ንኽትጽሕፊ። ውይ፣ ክጽሕፍ እየ። ክትቅጽሊ። ካልኣይቲ ሽልማት እውን ኣላትኪ፣ ካልኣይቲ ህያብ። ኣብርሃም፣ ኣምጻና እታ ካልኣይቲ ህያብ። ፍሉይ ውህብቶ ካብ ትካል ኣሆ። ካብ ሎሚ ሽግር የለን፣ ካብ ሎሚ ዘጨንቕ የለን፣ ካብ ሎሚ ኣየናይ ድሕሪ ኣየናይ ኢና ክንገብሮ ዝብል ሕቶ ፍጹም የለን። ደረጃ ብደረጃ ተኸቲልኩም ጨጉርኹም ኣለይ መለይ ክትብሉ ትካል ኣሆ ብሉጽ ፍርያት ምስ ውሕሉል ኣጠቓቕማ ሰሪዑ ጀባ ይብለኩም ኣሎ። ናሆ ደልየ እምበር ታይ ስኢነ። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ኣብርሃም፣ ኣምጻና እታ ካልኣይቲ። እውይ፣ ኣብ ቅድሚ ኣምላኽ በዚሑ ማራ። Thank you so much. ብጣዕሚ thank you. ኣብዚ ቅንያት ሓድሽ ዓመት ኣብጽሓኪ፣ ኣብጽሓና። Thank you. መቸም ደስ ዝብል እዩ። ብበጊዕ ተጀሚሩ ኣሎ። በጊዕ ማለት ከዓ ብዓይኒ ኣምላኽ ሓደ ለዋህ ፍጥረት እዩ። ሰናይ ዝኾነ ዓመት ይግበረልና። ኣሜን፣ ኣሜን፣ ኣሜን። ይግበረልና ማለት እዩ። በዚ ኣጋጣሚ ከዓ ኤሪቢቲ ቻነል ዓብዪ ሓደራ የሰክመኪ ኣሎ። እውይ፣ ብጣዕሚ። ካብ ዘለኺ ብጣዕሚ። ንላዕሊ ንኽትቅጽሊ፣ ንኽትሰርሒ Oh my God። ለበዋ ንመሓላልፍ ኣለና። ወይ፣ thank you so much። ኣብ ቅድሚ ኣምላኽ thank you። እሞ ክቡራት ተዓዘብትና፣ ምስ ሉል ሓፍትና ጸንሐ ጻንሖት እዚ መስል። ናብ ካልእ መደብና ክነስግረኩም። የሉ፣ ዝተረፈ እንታይ ኣለና? ዝተረፈ ኩሉ ወዲእናዮ ኢና። ናብ ካልኦት ኣርቲስት ከነብለኩም ኢና። ላይክ፣ ሼር፣ ሳብስክራይብ ብምግባር መደባትና ከተተባብዑና ንሓተኩም። ደጊመ ደጋጊመ ኸዓ ርሑስ ሓድሽ ዓመት ንዓመታ ከምዚ እዋን ከይጎረፈ ከይሽረፈ ኣሜን። ይኣኻኽበና። ናብ ዝቕጽል ኣሜን። መደብና ተኸታተሉና። ሞሚር ኧረ። ልሉ ክንገድፈኪ። ኧረ ቅስተ፣ thank you። ኣብ ቅድሚ ኣምላኽ ማራ thank you። Thank you so much። Thank you። ኧረ። ዝኸበርኩም ተኸታተልቲ ኤሪቢት ሚድያ፣ ከምዚኣ ገይሮም ስፕራይዝ ገይሮም ኣለዉ። ብጣዕሚ ተሓጒሰ ስለ ዘለኹ ብዙሕ ክዛረብ ኣይክእልኒ፣ ግን ሳብስክራይብ ግበሩ፣ ላይክ፣ ኮመንት and share። Love you so much። Bye።